ድሪም ፊክስ። ድሪም ፊክስ ብዘይ ዝኾነ ሓገዝ ናይ መሻጢት ኣብ ገዛኽን ኮንክን ጸጉርኽን ባዕልኽን ከተጸብቓ ትደልያ ዶ? ጸጉርኻ ከይተቖራረጸ ድሪም ፊክስ ከምቲ ትደልዮ ጌርካ ክትምሽጠሉ ዘኽእል ኣብ ብዙሓት ደቂ ኣንስትዮ ተፈቲኑ ውጽኢት ዝተረኽቦ ድሪም ፊክስ ዝኾነ ጉድኣት ዘይብሉ ድሪም ፊክስ ከም ዘሎ ትፈልጣ ዶ? ነዛ ትርእያ ዘለኽን ንብረት ኣብ ድኳናት ኣፍሮ ሾፕ ወይ ትካላት ጂቲ ወርልድ ክትረኽባኣ ትኽእላ ኢኽን። ሰባት ውሽጦም ዝደልይዎ እዮም ዝንፀባረቑ ዝደልዩ። ደጋጊመ ኢለ እየ፣ ሰባት ዝሰምዕዎ ንሶም ዝደልይዎ እዮም። እንታይ ይበሃል ኣይሰምዑን እዮም። እዚ ከዓ ምስቲ ኣብ ውሽጦም ተመስሪሑ ዘሎ ስነ ሓሳብ ስለ ዝጋጨዎም እዩ። ምክንያቱ ደቂ ሰባት ናይ ደቂ ሰባት ማግኔት እዮም። People hear what they want to hear, not what is being said. ሰባት እንታይ ይበሃል ኣሎ ዘይኮነስ ክሰምዕዎ ዝደልዩ ዝተሰምዑ እዮም ፀገም ዝፍጠር። That's why ከዓ ሓደ ናይ ላግፂ፣ ናይ ፀወታ፣ ናይ ገለ ክሰምዕ ደስ ዝብሎ እንተኮይኑ ናብ እንዳ ላግፂ፣ ናብ እንታይ ዝበሃል ይኸይድ። ሓደ ስፒሪቹዋሊቲ ገለ ጥራይ ዝሰምዕ ደስ ዝብሎ እንተኮይኑ ናብ እንዳ ስፒሪቹዋሊቲ ይኸይድ። ሓደ ብዛዕባ ስፖርት ጥራይ ዝፈቱ እንተኮይኑ ናብ እንዳ ስፖርት ይኸይድ። ሓደ ናይ ቁም ነገር እንተኮይኑ ናብ እንዳ ቁም ነገር ዝኸይድ። ከምኡ ግን ኣይኮነን ክንከውን ዝግብኣና። ንሕና ደቂ ሰባት ሓንጎል ተዋሂብና እዩ፣ ማይንድ ተዋሂብና እዩ። ኣናላይዝ ክንገብር፣ ክንፍትፍት፣ እንታይ ይበሃል ኣሎ፣ ስለምንታይ፣ በቲ ሰለስተ መስርሓት ናይቲ ኢንቴሊጀንስ ጌርና ክንመስርሖ ይግብኣና ነይሩ ማለት እዩ። ስለዚ እዚ ኣብ ርእስና ዘሎ ተሓሳስባታት ካበይ ከም ዝመንጨወ ክስቁረና ኣለዎ። ካብቲ ብንእሽተና ከለና ኣብ ርእስና ዝኣተወ እዩ። Your self concept became then became master program of subconscious mind. ንስኻ እቲ ኣብ ርእስኻ ቀሪፅካዮ ዘለካ ሰልፍ ኮንሰፕት ክትዓቢ ከለኻ ኣብ ርእስኻ ተዋሂቡካ ዘሎ ሓሳባት እዩ። እዚ ሕጂ ኣብ ቅድመኻ ተቐጅሉ ዝዓበየ ባርደን ናትካ፣ ዝዓበየ ፀላኢ ናትካ ኮይኑ ኮፍ ኢሉ ሒዙካ ዘሎ፣ ምውፃእ ዝኣብየና ዘሎ ኩላና እዚ እዩ ማለት እዩ። እዚ ምዃኑ እንተፈሊጥና ግን ዋን ስቴፕ ናይ ዓወትና ምዃኑ ክስቆረና ኣለዎ። ብላንክ ስቴት ቀሊል ኣይኮን። ዴቪድ ሂዩም እንታይ እዩ ዘሎ ማለት ብካልእ ኣዘራርባ፣ ደቂ ሰባት ናብዛ ዓለም ናፃ እዮም ተፈጢሮም። ካብ ርእሶም ብስራሕናሎም ፅቡቕን ሕማቕን፣ ምኽንያቱ ደቂ ሰባት ረኣይዎም ኣብ ምግፋፍ ዓሳ ዝነብሩ ሕብረተሰብ እቲ ዝዓበየ ንሶም ዝፈልጥዎ ምግፋፍ ዓሳ እዩ። ኣብ መጓሰን ሕርሻን ዝነብሩ ከዓ መጓሰን ስርዓትን እዮም ዝፈልጡ። ኣብ ኢንዳስትሪያላይዝ ዞን ዝዓቢ ሰበት ከዓኒ ናይ ኢንዳስትሪያላይዝ ዞን ናይ ምዃን ተኽእሎ ልዑል እዩ። ኣብ ዘመነ ኢንፎርሜሽን ከዓ ኢንፎርሜሽን ዓጢቑ እዩ ዝመፅእ። ኩሎም እቶም ንሕና ንዓጥቆም ስኪል ናውሌጅ ንብሎም ብመሰረት ናይቲ ኣብቲ ከባቢና ዘሎ ኣካይዳ ከም ዝኾነ ክስቁረና ኣለዎ። That's why ኢና ብላንክ ንመፅእ፣ ብድሕሪኡ ግን ኣብ ርእስና ዝስራሕ ሓሳባት ወሳኒ ኮይኑ ይመፅእ ማለት እዩ። ካልኣይ፣ first impression are lasting። ኣስተውዕሉ፣ ንሕና ደቂ ሰባት ብተፈጥሮና ንሓድሽ ነገር እንተርኢና ብጣዕሚ ኢና ንምሰጥ። ሓድሽ ነገር ክንርኢ ከለና ኣዚና ኢና ንምሰጥ። ብኡ መንፅር ከዓ ይፅሎ እዩ ርእስና። ርኢና ዘይንፈልጥ እንተርኢና ሓደ ሰብ ነታ ቦታ ክንደግማ ንደሊ። ሓዳሽ ሆቴል ትኹን፣ ሓዳሽ መናፈሻ ትኹን፣ ሓዳሽ መኪና ትኹን፣ ሓዳሽ ሓበሬታ ትኹን ከዓ that's why first impression are lasting። እንተሪኢኹም ሕጂ ናብ ዝኾነ ኦርጋናይዜሽን ስራሕ ክንቁፀር ክንከይድ ከለና እቲ ዝቆፅረና ሰብ መታን በቲ ናህና ድረሲንግ ስታይል፣ ቅድሚ ሓንጎልና እንታይ ምዃኑ ምፍላጡ ናህና ወይ ኦፍ ድረሲንግ ወሳኒ እዩ። እቲ ወይ ኦፍ ድረሲንግ ናህና ርኢ እዩ ንሱ ፈርስት ኢምፕሬሽን ዝህበና ማለት እዩ። ኣቃውማና ይርእየና። ኣቃውማና ርእዩ ከዓኒ እዚ ብቁዕ እዩ፣ እዚ ከዓ ኣይብቁዕን ኢሉ በቲ ኤክስተርናል ኣፒራንስ ክመዝነና ይኽእል። ዋላ እኳ "Don't judge a book by its cover" ዝብል ዝዓበየ ስሎጋን እንተሎ ኣብ ዓለም፣ ደቂ ሰባት ግን ብተፈጥሮና ንሰባት ብግዳሞም ንምምዛን ቁሩባት ኢና። ምኽንያቱ ድኽመት ኣተሓሳስባ ኣለና። ውሽጦም እንታይ ምዃኑ ከይገለጥና ገና ኣብኡ ከለዉ ብግዳሞም ኢና መጀመርታ። ስለዚ ኢና ከዓኒ first impression are lasting። ንስኻ ንሓንቲ መፃምድትኻ፣ ንሓንቲ ኣፍቃሪትካ ወይ ንሓንቲ ዝኾነ ኣብ ዙርያኻ ትኸውን ትደልያ ጓል ኣንስተይቲ ኣብቲ መጀመርያ ኢምፕረስ እንተጌርካያ እሱ እዩ ኣብ ርእሳ ተቐጅሉ ደጋጊሙ ዝመፃ። ወዲ ተባዕታይ እውን ከምኡ ኣብቲ መጀመርያ እንተ ደኣ ፖዚቲቭ ኢምፕሬሽን ሂባቶ ብኡ መንፅር ኣብ ርእሱ እዩ ዝቕረፅ። That's why ኢና first impression are lasting። እዚ እንተ ደኣ ኮይኑ If you are raised by parents who continually told you what a good person you were, who loved you, encouraged you, supported you, and believe you, you will be worthy enough. ሕጂ ክንዓቢ ከለና ወለድናስ ከመይ ገይሮም ዘዕብዩና? ክንዓቢ ከለና ወለድና ንስኻ ብቑዕ ኢኻ፣ ንስኻ ጅግና ኢኻ፣ ንስኻ እኮ ብቑዕ ኢኻ፣ ካብ መዛኑኻ እኮ ዝበለጽካ ኢኻ፣ ከምዚ ኢኻ ኢሎም እንተዕብዮምኻ ብኡ መንጽር እቲ ናትካ ኮንፊደንስ እንዳተሃነጸ እዩ ዝመጽእ። ንስኻ ብቑዕን ንሰባት ሓላይን ኢኻ። ንስኻ እኮ ንሰባት ኣይትብድልን ኢኻ። ባእሲ ዘይትፈቱ ፍጡር ኢኻ እኮ። ንመዛኑኻ ብትምህርቲ በሊጽካዮም ኣለኻ፣ ብኻልእ እውን ትበልጾም ኣለኻ። ብዓቢኡ ከዓ ንስኻ ገርጨውጨው ዘይትፈቱ ሰብ ኢኻ፣ ባእሲ ዘይትፈቱ ሰብ ኢኻ ኢልካ እንተዕቢኻዮ፣ እምበኣር እቲ ከምኡ ምዃን ብወለደይ ካብ ተፈተወ፣ እቲ ቀዳማይ ዝሪኦ ህፃን ቆልዓ መጀመርታ ኣቦኡን ኣዲኡን እዩ። መጀመርያ እውን ኣዲኡ እያ። እዛ ስዋኢና ደጋጊና እንታይ ንብል? ንሕብረተሰብ ክትምህር ተኾንካ ነደ መሃር። ሕብረተሰብ ክልወጥ እንተኾይኑ ኣደ እያ ትልወጥ፣ መሰረት ናይ ኩሉ ስለ ዝኾነት። ኣደ መሰረት ናይ ኩሉ እያ። ኣደ ምምሃር ማለት ሕብረተሰብ ምምሃር እዩ። ንሰብኣይ ምምሃር ግን ንሰብ ምምሃር እዩ። ፈላለ እዩ። ንሰብኣይ እንተምሂርካዮ ነብሱ ምሂርካዮ እዩ። ነደ እንተምሂርካዮ ግን ንሕብረተሰብ ምምሃር ስለ ዝኾነ፣ እታ ኣደ ኣብቲ ቆልዓ እተስርጾ ፈርስት ኢምፕሬሽን ወሳኒ። እቲ ቆልዓ ከዓ በቲ ናይታ ኣደ ስነ ሓሳብ እዩ ዝግዛእ። ይቕሬታ። No matter what you did and did not do, would grow up with the belief that you were a good and valuable person. ንስኻ ክትዓቢ ከለኻ ወለድኻ ፈርስት ኢምፕሬሽን ናቶም ኣባኻ ዘለዎም ጽልዋ ማዕረ ክንደይ ምዃኑ ተረዲእና ኣሎ። እንተ ደኣ ንሳቶም ንስኻ ንፉዕ ምዃንካ፣ ተፈቃራይ ምዃንካ፣ ኣብ ዓለም ንስኻ ምህላውካ ሕጉሳት ምህላዎም ወለድኻ፣ ኣሕዋትካ፣ ቤተሰብካ ተሰሚዖምኻ፣ እቲ ናትካ ሰልፍ ኢስቲም ወይ ከዓ እቲ ኣብ ርእሲ ነብስኻ ዘለካ ፍቕሪ እንዳለዓለ እዩ ዝመጽእ። እቲ ካባኻ ዝመጽእ ኣውትፑት ከዓ ብኡ መንጽር እንዳሓየለ እዩ ዝመጽእ። ምኽንያቱ ንስኻ ዲሞራላይዝ ኣይገበሩኻን። ደቂ ሰባት ኣብ ርእስና ዝቕመር ክሳብ 3 ዓመት ምዃኑ እርድኣና ዶ? ብዙሓት ሰማምዕሉ ክሳብ 3 ዓመት ዘሎ ዕድመ ናይ ደቂ ሰባት ወሳኒ እዩ። ምኽንያቱ you know nothing, a child is a philosopher። ቆልዓ ፍላስፋ ኢለ እየ ነይረ ዝሓለፈ። ቆልዓ ፍላስፋ እዩ ዘበለ ምኽንያት እንታይ እዩ? ህፃን ኩሉ ግዜ ብዛዕባ ዓለም ተመክሮ ወላ ሓንቲ ነገር ስለ ዘይብሉ እንታይ እዩ ዝኸውን ማለት እዩ? ንነገራት ክፈልጥ ይደሊ፣ ክሓትት ይደሊ። እንታይ እዚ፣ እንታይ እዚ? ንስኻ ኣብዚ ዕድመ እዚ ብዝግባእ ኣመሚኻ ዝግባእ ኢንፎርሜሽን ተሂብካዮ ልክዕ ከም ማስተር ካርድ እዩ ኣብ ርእሱ ዝሕዞ። ማስተር ማይንድ ከዓ ንብሎ መጨረሽታ ማለት። ስለዚ ኢና እቲ ወሳኒ by the age of 3 belief would lock in and became fundamental part of a way you view yourself in the world. ብዕድመ 3 ሽዑ ንስኻ ወይ ተፈቃራይ ኮይኑ ክስምዓካ እዩ ኣብ ህይወትካ፣ ወይ ከዓ በቃ ወለደይ ንዓይ ኣነ ዝገብሮ ደስ ኣይብሎምን እዩ። ስለዚ ኣነ ዝገብሮ ደስ ዘይብሎም ወለደይ እንታይ እዩ ደስ ዝብሎም ኢኻ ትሓስብ ካብኡ ንደሓር። ረይዎ። ሕጂ ንስኻ ኣብ ክንዲ ንነፍስኻ ክትነብር ትፍትን፣ ንመን ትነብር ኣለኻ ማለት እዩ? ንወለድኻ ትነብር። ኣብ መጨረሽታ እቲ ሓጎስ ናትካ ጓሂ፣ ብናትካ ሳክሪፊኬሽን ወለድኻ ዝሕጎስ መስለካ። ማይንድኻ ሽዑ ኔጌቲቭ ጥራይ እዩ ዝቐርጽ ካብኡ ንደሓር። ነፍሲ ወከፍ ክትሓስብ ከለኻ ከዓኒ ዋይ ተጋጊ ዶ ብሉ ንኾኑ? ኣብ ትምህርቲ ክትከይድ ከለኻ ዋላ ነጥቢ እንተተጋጊኻ እውይ ኣቦይ ደኣ ቀጽዓኒ እንድዩ፣ እውይ ኣደይ ደኣ ክትቆያቆኒ እንድያ፣ እዚኣ እንተተጋግየ እያ ዝብል ኮንፊደንስ ናትካ ካብኡ እንዳጀመረ እንዳጀመረ እናተደቑሰ ጽባሕ ንግሆ ኣብቲ ዝዓበየ ክንዲ ሰብ ምስ ኣኸልካ እቲ ናትካ ፍሪት ከምቲ ዝድለ ኣይፈርን። ነስተውዕለ። ሕጂ እዚ ቀሊል ኣይኮነን ማለት እቲ ፈርስት ኢምፕሬሽን ኣብ ርእስና ዝተዋህበ ሓበሬታታት ክሳብ ክንደይ ኣብ ዕለታዊ ጉዕዞና ጸላዊ ምዃኑ ክስቆረና ኣለዎ። ኣስተውዕሉ። No matter what happened to you would hold this belief, it will become your reality. ሽዑ ካብኡ ንደሓር ንስኻ ዋትሶኤቨር ሰባት መፂኦም ዋላ ቀይሩካ እንተፈተኑ እቲ ሪያሊቲ ዝመስለካ ንዓኻ ኣብ ርእስኻ ኮፍ ኢሉ እዩ፣ ተቐሚሩ እዩ። ንስኻ ነዚ ሓግሒግካ ከተውፅኦ ካልእ ሓንቲ ነገር ፅብቕቲ ነገር ዘላ ግን እንታይ እያ? Make sure everything learned can be unlearned. እዚኣ ጥራሕ ሓዝዋ። ደቂ ሰባት ኩሉ ነገር ብዝመሃርዎ ነገራት ዘይክመሃርዎ ዝኽእሉ ምዃኖም እዩ። እዚኣ እታ ዝዓበየት ጊፍት ናህና። ኩሉ ነገር ኣብ ርእስና ዝቕመር ነገራት ተዋሂቡና ዘሎ ለርንድ ክሳዕ ዝኾነ እቲ ኢምቦርን ዝኾነ ቢሄቨር ኢና ደኣ ክንቅይሮ ዘይንኽእል እምበር ለርንድ ዝኾነ ቢሄቨር ክንቅይር ዝለዓለ ፓወር ከም ዘለና ንፍለጥ። ምኽንያቱ ሰባት ርኣይዎ ሓንሳብ ሓንሳብ ጌጋ ርድኢት ብዛዕባኦም ይጸንሓካ። ብዛዕባኦም ሰባት ይነግሩኻ፣ እከለ እኮ ከምዚ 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 እዩ፣ እገሊት እኮ ከምዚ ከምዚ ኢሎምኻስ ብዛዕባኦም ኔጋቲቭ ኤነርጂ ሒዝካ ጸኒሕካ ሓደ መጺ ሽዑ ቧዕ እዚ ዝበሃል ዘሎ ተጋጊኻ ኣለኻ ኣይፈለጥካዮን ጌጋ ኢኻ ዘለኻ ስኻ እዚ እኮ እዚ ኢሉ ብሓንቲ ስነ ሓሳብ እውን ክቕይረካ ዝኽእል ምዃኑ ንፈልጥ ዶ? ተስፋ ኢና ደቂ ሰባት ዝሓየለ ቃል ኣብ ህይወት ወርድ እዩ ንብል። ፕሬሸር ኦፍ ወርድስ ቃል ሓይሊ ቃላት ቃል ንደቂ ሰባት ወይ ከተንህሮምን ወይ ከተሕርቆም እንተኾንካ ሓይሊ ቃላት ናትካ ወሳኒ እዩ። እሱ ቀጻሊ ክንመሃሮ ኢና ማለት እዩ። ስለዚ ኢና ኩሉ ግዜ እንታይ ንገብር ዘለና ማለት እዩ? ፈረስት ኢምፕሬሽን ናይ ህይወትና እዩ ኣብ ርእስና ሰፊሩ ንዓና እንታይ ዝገብርና ዘሎ ዝጸልወና ዘሎ። When a child continuously criticized at an early age, he concludes that there is something wrong with him. ሓደ ህፃን ቆልዓ ገና ክዓቢ ከሎ ቀጻሊ እንተ ትድህሎ ኮንካ፣ ቀጻሊ እንተ ደኣ ንዕኡ ዲሞራላይዝ ትገብሮ ኮንካ፣ ክሪቲሳይዝ ትገብሮ እንተኾንካ፣ ክሪቲሳይዜሽን ብክልተ ነገር ኢና ንሪኦ፣ ፖዚቲቭን ኔጌቲቭን ይበሃል። ፖዚቲቭ ክሪቲሲዝም ንሰባት የብልሖምን የንቅሖምን እዩ። ኔጌቲቭ ክሪቲሲዝም ንሰባት የጉድሞምን ዲሞራላይዝን ተስፋ የቑርጾምን እዩ። እቲ ንሕና እንጥቀመሉ ዘለና ቃላት ካብ ኣፍና ዝወፅእ ንወድና ክንግስጦ ከለና ወይ ክንምዕዶ ከለና ሲ እንታይ ዓይነት ቃላት እዩ ወሳኒ እዩ። ምክንያቱ እዚ ኢምፕሬሽን እዚ ናይ ፈርስት ኢምፕሬሽን እዩ ኣብ ርእሱ ተቐሚሩ ፅባሕ ንግሆ whether he is going to succeed or lose determine ዝገብር። ሳስበ እንታይ ንገብር ዘለና ሕጂ ንሕና ኣብዚ ዕድመ እዚ እንተ ክሪቲሳይዝ ኣብዚሕናሉ እንታይ ይስምዖ እሱ? ኦ ኣነ ጌጋ ኣለኒ፣ ኣነ ፀገም ኣለኒ። ክሳብ ክንደይ ኢና እዞም መንእሰያት ወይ እዞም ማቹር ዘለና ኣብ ሰዓት እዚ በዚ ዕድመ እዚ ሓሊፍናስ ነፍስና ንፈትሻ፣ ነፍስና እስኪ ሪሄርስ ንግበር። ሕጂ ክንዓቢ ከለናስ ኣበይና ኢንቫይሮንመንት ዓቢና? ኣብቲ ኮምፎርታብል ናይቶም ወለድና ዲና ዝበለፁ ወለድና እዮም ዕብየና ዋስ ካብቶም ምክንያቱም ወለዲ እውን ኣርባዕተ ዓይነት እዮም ክንገልፆም ኢና ቀስ ኢልና። ካበይናይ ወለዲ ኢና መፂና እውን ወሳኒ ስለ ዝኾነ ማለት እዩ። ዛትስ ዋይ ኢና ፈርስት ኢምፕሬሽን ኤቨርላስቲንግ ንብሎ ማለት እዩ። ፈርስት ኢምፕሬሽን ኣር ላስቲንግ። ነስተውዕል። ሕጂ ሰባት ግን ከምኡ ድዮም ክኾን ዘለዎ? ንሕና ንሓደ ህፃን ቆልዓ ኣብ ርእሱ ክሰርፅ ከለና ተፈቃራይ ምዃኑ፣ በሊሕ ምዃኑ፣ ናብዛ ዓለም ምምፅኡ ሲ ንስኻ ወለዲ ኮንካ ሕጉስ ምዃንካ ወሳኒ እዩ። እቲ ፀገም ግን ኣበይ እዩ ዘሎ እንተልና ንሕና እቶም ወለዲ ንኸውን ዘለና ሰባት ሲ ተቐይርና ዲና? ቢግ ኮሽን እዩ። ብዙሓት ሰባት ከመይ ጌርካ ብዛዕባ ተዓብያ ቆልዑ መሃረና፣ ከመይ ጌርካ ተዓብያ ቆልዑ ከመይ ክኾን ኣለዎ፣ ፅባሕ ንግሆ ከምና ከይኮኑ ይብሉ። ንሕና መጀመርያ ኸ ንቕየር ዲና? ንሕና ከይተቐየርና ንሰባት ክንቅይር ኣይንኽእልን ኢና። ንሕና ንኣምን ዲና ነገራት ኣብ ኣተሓሳስባና ከም ዘሎ? ንሕና ንባዕልና ቁሩባት ዲና? Do we have eager to learn? ድልዋት ዲና ክንመሃር? መብዛሕትና ብትዕቢት፣ መብዛሕትና ብኣጉላዊ ፍልጠት፣ መብዛሕትና ብኣጉላዊ እምነት፣ መብዛሕትና ብትምክሕቲ ኣብ ውሽጥና ተዓቑርና ኣብ ኮምፎርት ዞን ከም ነብር ይስቆረና ዶ? ክንደይ ካባና ኢና ንሕና ክንሓትት ንፍትን? ኣይንሓትትን ኢና። ፀገምና ኣብዚ እዩ። ሰባት ግን ኩሉ ግዜ ዘይፈልጡ ምዃኖም ክፈልጡ ኣለዎም። ሰባት ዝፈልጥዎ ድሩት እዩ ብዛ ዓለም። ኩሉ ግዜ ኦፐን ግበሮ ማይንድኻ፣ ንማንም ሰብ ከዓኒ ክትሓትት ፈትን። ምኽንያቱ እቲ ንስኻ ዘይትፈልጦ ኣብ ሰባት ይፈልጥዎ እዮም። እቲ ንስኻ ትፈልጦ ከዓ ሰባት ዘይፈልጥዎ እዮም። ዓለም ሕጂ ናይ ምንታይ እያ ማለት እዩ? ሰርኩሌሽን እያ። ኣይትጨነቕ። ዘይፈለጥኩ ዘየበልኩ ኢልካ ከዓ ኣይትሕሰብ። ኩሉ ግዜ ብፕሮግረሲቭ ክትበፅሖ ምዃንካ እመን። ምኽንያቱ ሰለስተ ነገር ተቐነት ኢለ ነይረ። መጀመርታ ወርክ፣ ስራሕ። ንዝኾነ ነገር ክትበፅሖ እንተኾንካ ኣብ ዓለም ስራሕ፣ ወርክ። ካልኣይ ወርሽፕ፣ እመን። እምነት ክህልወካ ኣለዎ። ስፒሪቹዋሊቲ እምነት ጥራይ ዘይኮነ ዋላ እውን እቲ ናትካ ስራሕ ሲ ፅባሕ ንግሆ ክዕወት ከም ዝኽእል ምእማን እውን ዋን ስቴፕ ዘይኮነ 10 ስቴፕ ሳክሰስ እዩ። ሳልሳይ ወይት፣ ግዜ ተፀበ። ብሓንቲ ለይትን ብሓንቲ መዓልትን ዝቕየር ኣተሓሳስባ የለን። እታ ንእሽተይ ሎማዓንቲ እትቕይራ ሓሳባት ድምር እኩብ ኣምፅያ ዕዉት ሰብ ክትገብረካ እያ ማለት እዩ። ስለዚ ነስተውዕል። First impression is lasting። እቲ መጀመርያ ኢምፕሬሽን ላስት ምዃኑ ነስተውዕል ኣለና ማለት እዩ። ስለዚ ደሓን ናይ ሎማዓንቲ ኣብዚ ክንውድእ ኢና። ብኣጠቓንቲ ኣምልዑትና ሕጂ ሰባት ኣብ ርእሶም ዘሎ change of your thinking ሲ ክቕየር ኣለዎ። ቲንኪንግ ናቶም እንተተቐይሩ እዩ ናቶም ውፅኢታውያን ኮይኖም ዝመፁ። ስእልካ ኣይኮንካን ክትዕወት። ብዙሓት ሰባት ክዕወቱ ይደልዩ እዮም፣ ይሓስቡ እዮም። ሓሳብ በይኑ ግን ኣይመፅእን እዩ። እቲ ሓሳብ ክምስራሕ ኣለዎ። እንተተመስሪሑ ግን ንቕየር ምዃንና ክንፈልጥ ክንክእል ኣለና። ኣብ ዝቕፅል ከዓ you are born unafraid ኣብ ዝብል ኣርእስታት ኣተኲርና ቀፃሊ ክንመፅእ ኢና ማለት እዩ። ስለዚ ምናልባት ስሩዕ ትምህርቲ እዚ ኣብ ስታር ኢንተርቴይንመንት ንህቦ ዘለና ማለት እዩ። በብመደብ ምናልባት ኣነ ነዚ ትምህርቲ እዚ ክወስድ ይኽእል እየ። ኣብ ናተይ ትምህርቲ ኣለና ኣነ ዝህቦ ማለት እዩ። ክወሃብ ዝደሊ ሰብ፣ ምክንያቱ ናተይ ናይ 2 ሰዓት ትምህርቲ እዩ። ኣብኡ ዝደሊ እንተኮይነ ከዓ ብፁዕ ኣምላኽ ክብሪ ኣቢሉ ቴሌፎን ናምበር ናይ ኢትዮጵያ እውን ክሰደልኩም እየ፣ ደሓን ኣብዚ ሊንክ ክሰደልኩም ኢና። በዚ ገይሩ እውን ክረኽበኒ ይኽእል ምዃኑ ከዓ ክሕብረኩም ይደሊ ማለት እዩ። ምክንያቱ ኣብኡ ዝወሃብ ሰፊሕ ትምህርቲ ስለዝኾነ ማለት እዩ። ስለዚ ቴንክ ዩ ንሎማዓንቲ ፅን ኢልኩም ዝተሰማዕኩምኒ። ኣብ ቀፃሊ ከዓ ካልእ መደብ ከዳልወኩም እየ ማለት እዩ።